ደስ ዝብለኒ። ኣነ ናይ ሻዕብያ ኢንተርቪው ክገብሩ ከለዉ እተን ቃላት ይሕዘን ምሽ ኣነ ስርሒት ህዝባዊ ግንባር ሲ በቃ ልዕሊ ተፈጥሮ እዩ ድብሉ። ሕሰቡ፣ ቃል ኣምላኽ ትፈልጥ ኢኻ ሜሮን፣ ጴንጤ ኢኻ። እሞ ቃል ኣምላኽ ዝርድእካ። ሓደ ግዜ ምስ ተደሓነት ክትዛረብ ከለኻ፣ ኣዶኖ፣ ሕጂ ተቐይርካ ኣይፈልጥን እየ። ከምኡ ኢኻ ነርካ፣ ሕጂ ተቐይርካ ኣይፈልጥን እየ። ብኡ ዝፈልጠካ ነይረ ቀደም። ምስ ሓደ ሓነት ክትዘራረብ ከለኻ ብቴሌፎን ገለ ብዛዕባ ደቂ ኣንስትዮ ቃል ኣምላኽ ብኡ እየ ኣነ ሞር ዝፈልጠካ ነይረ። ሕጂ ተገዲፍካ ድሓን ጸገም የለን። ኣብኡ ንካታዕ። እንታይ መሲልካ? Let's respect each other። እንድሕር ንዓይ ሓደ ነገር ዘይኮንክዎ እንድሕር ኣብዚ መጺኻ ትዛረበኒ ኣለኻ፣ first of all፣ ከምዚ ብስነ ስርዓት እንደ ዘዘራርበካ ዘለኹ፣ you have to respect me። ኣነ ሲ ጴንጠ ነይረ። By the way፣ ኣነ እውን ምስ ሃይማኖት ብዙሕ ርክብ የብለይን ክጅመር ከሎ ማለት እዩ። ይትረፍ ጴንጠ ክኸውን። ስለዚስ ጴንጠ ነይርካ እንዲኻ ሕጂ ተገዲፍካ ኣይኮነን። በዓል ኦርቶዶክስ ዲኻ ሜሮን? ኦርቶዶክስ? ከምኡ፣ እዋ፣ ኣነ ካብ ኦርቶዶክስ ፋሚሊ እየ መፂእ። ግን ድብለካ ዘለኹ ሲ፣ ኣነ ከምኡ መሲልኒ ይቕሬታ እዩ ዝበሃል እምበር፣ ደሓን ከምኡ ነይርካ ገዲፍካዮ ትኸውን። ከመይ ጌርካ ከምኡ ትብል? ኦኬ፣ ደሓን እሞ ደሓን ንግደፍ ሕጂ ደሓን ተኣሽወ ከይደሆነ። ዋላ ሪስፔክት እኮ ግበሩ። ኣነ ሪስፔክት ይገብር። ኣባህላይ ሲ፣ እቲ ከምዚ ኣነ ሕጂ ንዓኻስ እንድሕር ደኣ ከምዚ ኢኻ ተኢለካ፣ ንስኻ ድማ ኖ፣ ኖ፣ ኣይነበርኩን፣ ይቕሬታ ግበረኒ፣ ምዃኑ ኦኬ፣ ሶሪ፣ ሶሪ፣ ከምኡ ኢኻ ነይርካ ሶሪ፣ ኢለካ። ሶሪ፣ ብሮ። ከምኡ ሰብ ሲ ጌጋ ከይትብል ማለት እዩ። ኣነ ጸገም የብሉን ጴንጠ ምዃን ግን። ብፖዘቲቭ ረእዮ፣ ሶሪ። ሕጂ እንታይ እየ ድብለካ ዘለኩ፣ ሜሪ ሓወይ፣ ደሓን ብፖዘቲቭ ረእዮ። ኢሳያስ ግን ከም ዝብለካ ዘለኹ ፋክት ይዛረብ። እቶም ጀነራላት ግን ክዛረቡ ከለዉ፣ እተን ቃላት ዝዛረብዎን ሓደ ብሓደ ስምዓየን። ግደፎ፣ ምኽንያቱ ታሪክ ዝሰርሐ ሲ ኣይፍክርን። ወያነ ሓርነት ትግራይ እቶም ተጋደልቲ ረእዮም ኣይፍክሩን እዮም። በቃ ሲ ዝዛረብዎ ፋክት እዩ። ናብ ተፈጥሮ ገለገለ ኣይከዱን እዮም። ብምሉኦም ናይ ሻዕብያ ግን ናብ ተፈጥሮ ናይ ኣምላኽ እዮም ዝኸዱ። ሕጂ እዚ እንታይ የረድአካ? ወላ ሓንቲ ይነበረን በቃ። ወላ ሓንቲ ይገብሩ። ሞር ከማን ኣብቲ ናጽነት ኤርትራ ዝተሳተፉስ ተጋሩ እዮም። ስለ ናጽነት ኤርትራ ከዓ ተሰዊኦም እዮም ኣብ መሬት ኤርትራ ከዓ። ሕጂ ንሕና እውን ኬድና እንዲና ስጋብ ኣዲስ ኣበባ ገለገለ ክትብል ትኽእል ኢኻ። ሻድሻይ ወራር ግን ኣብቂዑ ነይሩ እቲ ውግእ። ሙሉእ ስታድየም ኣስመራ ሲ ብምሩኻት ህዝባዊ ግንባር ኣዕለቕሊቑ እዩ። ወላ ሓደ ኣይነበረን በቃ። ካልኣይ ከዓ ሓደ ግዜ ኣስመራ እዩ ድበልካያ፣ እስከ ናይ ምንታይ ስታድየም ኣስመራ ኢኻ ትብል? ሻድሻይ ወራር ስታድየም ኣስመራ ብኸመይ ተረኺቡ? እቲ ሻድሻይ ወራር ምሩኻት ናይ ህዝባዊ ግንባር ሲ ይብለካ ኣለኹ። ሙሉእ እቲ ስታድየም ኣስመራ ሲ ብምሩኻት ህዝባዊ ግንባር ኣዕለቕሊቑ ነይሩ። ኣብኡ ኣኪቦሞም፣ ኣብቲ ስታድየም ኣስመራ ኣብኡ ኣኪቦሞም እቶም ምሩኻት ናይ ህዝባዊ ግንባር። ቦታ ኣይነበረን ኣብኡ በቃ ኣዕለቕሊቑ ይብለካ ኣለኹ ሻድሻይ ወራር። ኦኬ፣ ሕጂ ንሻድሻይ ወራር ሲ ወያነ እያ መፅያ ኣቢላ ኢኻ 11 ክፍለ ሰራዊት መፅየን ምስ መጃና። 11 ክፍለ ሰራዊት ናይ ተጋሩ መፅየን። ታሪክ ክነግረካ ኣብኡ ከለኹ። ጋይስ! ነግረኒ፣ ኣነ እንዴት ነግረካ ዘለኹ ታሪክ? ክንምልስ ሜሮ፣ እሞ ታሪክ ክነግረካ እኮ ኢኻ ትብለን ዘለኻ። እዚ ጋይስ፣ እዚ በጃኹም ነዚ ሓውና፣ ናይ ኣዘክሩን እቲ ኣብ BBC ኢንተርቪው ዝገበረ ጀነራል። ኣነ ግደፎ፣ ግደፎ ናይ BBC ገለ። ኣነ ፋክት ይነግረካ ኣለኹ። ልዕለይ ታሪክ ኤርትራ፣ ልዕለይ ታሪክ ኤርትራ ዋላ ሓደ ዝፈልጦ የለን። ነዛ ኤርትራ ጽናሕ፣ ነዛ ፈራስ ኤርትራ ጽናሕ እሞ ሜሪ ክትዛረብ ኢኻ። ነዛ ፈራስ ኤርትራ ልዕለይ ዝፈልጣ ዋላ ሓደ የለን። ነዛ ፈራስ ኤርትራ ልዕለይ ዋላ ሓደ ክትንትና ዝኽእል የለን፣ ክገልጻ ዝኽእል የለን። ዛትስ ዋይ ኣነ ፈራስ ኤርትራ ናይ ኢሳያስ ኢለ ዝጽዋዕ። እታ ህዝባዊ ግንባርካ ናይ ኢሳያስ እያ። ዋላ ሓንቲ እታ ትካል ህዝባዊ ግንባር ከማንሲ መፈጠራ ናይ ኢሳያስ እያ። ካልእ ዋና የብላ። ሕጂ እንታይ እዮም ዝብሉኻ? ህዝባዊ ግንባር 93 ተጣይሱ፣ ከምዚ እዩ ሕጂ ዘሎ ካልእ ውድብ ህግደፍ እዩ። እሞ ካብቲ ናቱ ቻፕተር ህዝባዊ ግንባር ዲሞክራስን ፍትሕን እንዳበለካ ገለ ዒንኪሊል እዩ ዝብሉኻ። ከምዚ ፖለቲካ የለን። ጀብሃ ዝበሃል ፖለቲካዊ ትካል ነይሩ፣ ናይ ባዕሉ ፖለቲካዊ ፍልስፍና ነይሩ፣ 40,000 ሰራዊት ዝነበርዎ። ህዝባዊ ግንባር ከዓ ካብኡ ዝወፀ እዩ። እቲ ህዝባዊ ግንባር ውላድ ጀብሃ እዩ። ምስ ሰራዊት ሓርነት ትግራይ ኮይኑ ከዓ ንጀብሃ ከዓ ካብ ሜዳ ኤርትራ ኣውፂኡ 40,000 ዝነበሮ እዩ ጀብሃ። ኣብ በይኑ ይክእሎን እዩ ህዝባዊ ግንባር። ዛትስ ዋይ ምስ ወያነ ሓርነት ትግራይ ኤርላንድ ፈጢሩ ካብ መሬት ኤርትራን ጀብሃ ስዒሩ ውፅእዎ ማለት እዩ። ሕጂ እንታይ እየ ዝብለካ ዘለኹ ሜራ ሓወይ? እቲ ትቃለሶ ቃልሲ ኣነፅሮ፣ እቲ መንእሰይ ከዓ ክስዕበካ። እዚ ብሉ ሬቨሌሽን ትድግፎ ተኾንካ ናይ መለይ ባንዴራ ሓዝ። ናይ መለይ ባንዴራ ሒዝካ ከዓ ምሳና ቅድሚት ተሰለፍ። ንሕና ከዓ በቃ ምሳኻ ንስለፍ፣ ሰፖርት ንገብረካ። እንተዘይኮይኑ ናይ ጸላኢኻ ባንዴራ ሒዝካ፣ ናይ ጸላኢኻ ኣተሓሳስባ ሒዝካ፣ እሞ ንጸላኢኻ ክትትንክፎ ዘይትደሊ ሲ፣ እንታይ ዓይነት ቃልሲ ኢኻ ትቃለስ ዘለኻ? ንዓይ I have not understand bro። እዚኣ እየ ዝብለካ ዘለኹ ሜራ ሓወይ። እቲ ህግደፍ ኣነ ተልካ ንኻ ሪስፔክት ኣለኒ ወላ ሓደ። ምኽንያቱ ንውልቀ ሰብ ታርጌት ትገብሮን ኢኻ ፖለቲካ። ብዛዕባ ጀነራሊ ኢና ንዛረብ ዘለና። ከም ውልቀ ሰብ ዋላ ህግደፍ ኬንካ ሪስፔክት ኣለኒ ንባኻ። ቀጽል ሕጂ። ኖ፣ ኖ፣ ወላ ሓደ ዝቕጽል እኮ የብለይን። እንታይ መሲልካ፣ ኣብ መወዳእታ ክጥቕለልካ፣ ደሓን፣ እስኻ ጠቕሊልካ እሞ ሓሳብካ ሃብ፣ ሽዑ ንኻልኦት ከዓ ዕድል ክንህብ። በቃ፣ ኣነ ወዲኤ ኣለኹ። እዚኣ ክብለካ ደልየ ሜሮን ሓወይ፣ ቃልስኻ ኣነጽሮ ጥራሕ እየ ድብለካ። እቲ መለለይ፣ እዚ ተቓላሳይ ከዓ ናይ ባዕሉ መለለይ ባንዴራ ኣላቶ፣ መለይ፣ ዛትስ ዋይ ብሉ ሬቨሌሽን ዝብል ኣለዎ፣ ጭርሖ ከዓ ኣለዎ። ጭርሖ ከዓ ሬጂም ቼንጅ ወይ ከዓ ሱር በተኻዊ ለውጢ ኣብ ኤርትራ። ስርዓት ሻዕብያ ብብረት እዩ መፂኡ፣ ንሕና ከዓ ብብረት ኢና ንኣልዮ ዝብል መትከል እዩ ዘለና ማለት እዩ። ስለዚ ኣብዚ ተሰማሚዕካ ምሳና ተሰለፍ ዝብለካ። ሜሪ ሓወይ ግን I love you so much, respect ለኒ። ዋላ ህግደፍ ኩን ብውልቂ ፀገም ዝበሃል የብለይን። Thank you. Thank you guys ኩላትኩም። Thank you bro. Yeah. ማዶና ንቐፅል። መን ኢኻ ክትክልም ደሊኻ? ንቐፅል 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 ንኺድ ደሓን ንኺድ ንኺድ እስኪ። ኦኬ ክንቅፅል ኢና ክንቅፅል ኢና ንቐፅል ንቐፅል እስኪ ንኺድ እስኪ ንኺድ ንኺድ ጋይስ።